መርሓባ የሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ብሓጺሩ ናይዚ ጉዳይ ናይ ኢራን ናይ ኣሜሪካን ሓደ ክልተ ኣገደስቲ ነጥብታት ክነግረኩም ይደሊ። ብዙሕ ክትብል ትኽእል ኢኻ፣ ግን በዚኣ ክጅምር እየ ማለት እዩ። ድማ እዚኣ ትፈልጥዋ ትኾኑ፣ ቅድሚ ኩሉ ጸላኢ ኣሜሪካ ክትከውን ሓደገኛ እዩ። ዓርኪ ኣሜሪካ ክትከውን ግን ከኣ ቀታሊኻ እዩ፣ ዝገደደ ሓደጋ እዩ ማለት እዩ። ብእንግሊዝ ከኣኒ "To be an enemy of USA is dangerous, but to be a friend is fatal." ትፈልጥዋ ትኾኑ ኢኹም። ፍልጥቲ ክዎት ሓደ ሰብ ዝበላ እዩ። መን እያ ትፈልጥዋ እንድሕር ኮንኩም ሓደ ሓደ ግበሩ። መን ከም ዝበላ ከኣኒ ታሕቲ ጸሓፉለይ። ብሓጺሩ ክነግረኩም እየ። ግን እዚ ከኣኒ መኻሪ ናይ ሄንሪ ኪሲንጀር ዝነበረ እዩ ከምኡ ኢሉ። እዚ ከኣ ሓቂ እዩ። እዚ ከኣ ብደንቢ ኣብ ኩሉ ዓለም ንሪኦ ኣለና ጸጸኒሕና ካብ ቀደሙ። ንኣብነት ኢራን እንድሕር ርኢኹማ ጸላኢት ናይ ኣሜሪካ እያ ነይራ። ክንደይ ዓመታት ሳንክሽን ዝነበራ፣ ክንደይ ሽግር ዘሕለፈት፣ ነቲ ረጂም ክነውድቆ ኢና ኢሎም ከኣ ሕጂ ምኽንያት ገይሮም ኣትዮም። እሱ ድዩ ግን ናይ ብሓቂ ምኽንያት ዴሞክራሲ ናብ ኢራን ከምጽኡ፣ ነቲ ህዝቢ ክሕግዙ ድዩ ናይ ብሓቂ ምኽንያት? ኣይኮነን። It's about the petrol dollar። እቲኣ ዶላር ከይትደክም ድማ ከኣ እቲ ዘይቲ ብብዝሒ ስለ ዘለዎም ቀሊል መሲልዎም፣ ከምዚ ናይ ቬኔዙዌላ ቁሩብ መዓልቲ ዝኣተዉ ዝወጹ ከምኡ ገይሮም ክዕወቱ መሲልዎም ኣብ ቁሩብ ሰሙናት፣ ግን ኣይኮነን ማለት እዩ። ግን ኢራን ከኣኒ ብጣዕሚ ሓያል እያ ዘላ። ሓያል ክብለኩም ከለኹ ነዚ ጉዳይ እዚ ልዕሊ 20 ዓመት ተቐራሪባትሉ እያ። እቲ ስትራቴጂ ናታ ነዊሕ ጌራ ካብ ተውፅኦ፣ ንኣብነት ሕጂ ፌስ ቱ ፌስ ኣብ ወተሃደራት ክንኣትው ኢና ይብሉ ኣለዉ ምሽ? ግን ክኣትዉ ብጣዕሚ ከቢድ እዩ። እንድሕር ኣትዮም ከማን ሓደገኛ እዩ ንኣሜሪካ እዩ ዝበሃል ዘሎ። ብርከ እሳቶም ኣብ ኩሉ እቲ ጎቦታት፣ ኢራን ከዓ ብዙሕ ጎቦታት ኣለዋ። ኣብቲ ጎቦታት መዓት ፋብሪካታት ድዩ ናይ ሕክምና ድዩ፣ ከምዚ ናይ ዓድና ኣብ ሳሕል ዝበሃል ዝነበረ፣ ኣብ ጎቦታት ሳሕል ኣብ ታሕቲ ዝስራሕ ዝነበረ ከምኡ ከዓኒ ብዙሕ ኣለዋ ኢራን ማለት እዩ። ስለዚ ስኒ ከቢድ እዩ ኣሜሪካ ኣብቲ ጎቦታት ምስኦም ክትቃለስ፣ ኣሜሪካውያን ዘይፈልጥዎ እቲ ከባቢ ብዙሕ ነገር። እሳቶም ከዓኒ ብጣዕሚ ስማርት እዮም። እቲ ኩሉ ኣካይድኦም ክሳብ ሕጂ ከማን ክሳብ ክንድዚ ምጽንሖም ስኒ ይገርመካ እዩ። ግን ሓይሊ ኣለዎም፣ ነዊሕ ከዓኒ ተቐራሪቦምሉ እዮም። በቲ ሓደ ሸነኽ ከዓ ስዑድያ ንሪኣ ኣለና። ኣሽሓት ሚልዮንስ ገንዘብ ዘለዋ፣ ሓንቲ ካብቲአን ዝሃብተማ ሃገር፣ ብዘይትን ብገለን ትፍለጥ ብምዕባለ፣ ግን ቶታሊ ከዓኒ ኣሜሪካ ከም መሓዛኣ ከም ዓርካ ኩሉ ሓላፍነት ዳርጋ ንዓኣ ዝሃበታ ማለት እዩ ክትብሎ ትኽእል ኢኻ። ንባዕሎም ብዙሓት ምሁራት የብሎም። ብዙሕ ሰብ ካብ ወጻኢ ምሁር እዩ ዘሎ። ከምኡ ከዓ ከምዚ ነብሶም ዝኸኣሉ ኣይኮኑን። እቲ ንኣብነት መግቢ ድዩ ገለ ድዩ ብዙሕ ኢምፖርት እዮም ዝገብሩ። ኩሉ በቲ ሓይሊ ናይ ገንዘቦም እዮም ዝነብሩ ክትብሎ ትኽእል ኢኻ። ከምኡ ከዓኒ ሚሊተሪ ናቶም ብርቱዕ የብሎምን። እቲ ፕሮቴክሽን ኣሜሪካ ክትገብሮም ኢላ ከዓ ተባሂሉ ከዓ መሬት ሂቦሞም ማለት እዩ። እቲ ቦታ ከዓ ስትራቴጂክሊ ኣገዳሲ ቦታ ስለ ዝኾነ ኩለን እዚአን ዓዲ ዓረብ በዓል ባሕሬን ድየን ገለ ቦታ ነቲኦም ኣሜሪካውያን ሂቦሞም ማለት እዩ። መታን ኣብቲ ከባቢ ክሕለዉ፣ ሰብ ከዓ ካልእ ሃገር መፅያ ከዓ ገለ ከይትውንኖም ማለት እዩ። ኣብዚ እዋን እዚ ግን ጠንቂ ኮይንዎም ኣሎ። ጠንቂ ከዓ ከመይ እንድሕር ኢልኩም፣ ሓደ ከይፈለጡ ኣብ መሬቶም እቲ ውግእ ይካየድ ኣሎ። እሳቶም ኣብ መንጎ ኣሜሪካን ኣብ መንጎ ኢራንን ተቆርቂሮም ኣለዉ ክትብሎም ትኽእል ኢኻ። እሳቶም ንባዕሎም ይድብደቡ ኣለዉ። ትራምፕ ከዓ ወላ ሓደ ኣይበሎምን። ምስ ማንም ሰብ ኣይተማኸረን፣ ምስ ማንም ሃገር ኣይተማኸረን። ከምዝን ከምዝን ሓሲበ ኣለኹ እሞ ከምዝን ከምዝን ክገብር እየ። ኤውሮጳውያን ከምኡ እዮም ዝብሉ። ቀንዲ ግን ከዓ እቲኦም ዓዲ ዓረብ ክፈልጡ ይግብኦም ነይሩ። ኣብ መሬቶም ስኒ እንታይ ይካየድ ኣሎ፣ እንታይ ይምደብ ኣሎ። ሕጂ ከዓኒ ኣብ መወዳእታ እሳቶም ክስታይ ኮይኖም ኣለዉ። እቲ ሳዕቤኑ ይመጾም ኣሎ ናይቲ ውግእ ክትብሎ ትኽእል ኢኻ። ስለዚ ስኒ እቲ ሕውነት ወይ እቲ ምሕዝነት ምስ ኣሜሪካ ክሳብ ሕጂ ስኒ ኣሜሪካ እያ ከማን እዚ ኩሉ ዓመታት ካብኦም ዝያዳ ትኸስብ ነይራ እምበር እሶም ኣይኮኑ ዝኸስቡ ነይሮም። እዚ ከዓኒ ኣብ ብዙሕ ትሪኦ ኢኻ። እቲ ብሓፂሩ ንኣብነት ኦፍ ኮርስ እቲ ናቶም ዘይቲ ብሕሱር ይሸጥዎ ነይሮም ናብ ኣሜሪካ። ኢን ኤክስቼንጅ ከዓኒ ፔትሮል ዶላ ይወሃቡ ነይሮም። እቲ ዶላ ከዓኒ መሊሶም ኣብ ክንዲ ኣብ ሃገሮም ዘዋፍርዎ መሊሶም ኣብ ኣሜሪካ ኣብ ስቶክ ማርኬት ድዮም ኣብ ኢሞቢልየን ኣዘዚ ገዛውቲ ድዮም ዝገዝኡ፣ ቢዝነስ ድዮም ኣብኡ ዝኸፍቱ፣ ኩሉ ኣብ ዘይ ሃገሮም ከዓ ብዶላር ናብ ዶላር ኢሎም ክስታይ ናብ ዓዲ ዶላር ኢሎም ኣብኡ የዋፍርዎ ነይሮም እዚ ኩሉ ዓመታት። ስለዚስ ኣሜሪካ ብዝያዳ እያ ትኸስብ ነይራ። በቲ ብሕሱር ዘይቲ ትረክብ ነይራ፣ በቲ መሬት ናቶም ሂቦም ኣለዉ። ስትራቴጂክሊ ነቲ ኩሉ እቲ ከባቢ ኣገዳሲ ከባቢ ዝኾነ ኣብ መንጎ ኤሽያን ኣሜሪካ፣ ኤውሮጳን ኣፍሪቃን ኣገዳሲ ቦታ ትከታተሎ ነይራ። እቲ ዓለም ከም ሓደ ወተሃደር ናይ ዓለም ኮይና መሬታም ሂቦሞም ብሕሱር ማለት እዩ። ያ እሱ ኣሎ። እሱ ጥራይ ዘይኮነ ከዓኒ ከምዚ ዝብለኩም ዘለኹ እሳቶም ኣብ ክንዲ ሃገሮም እቲ ገንዘብ ስኒ መሊሶም ናብ ኣሜሪካ እዮም ዝመልስዎ ነይሮም። ኣሎራ ኣሜሪካ መሊሳ እዚ ኩሉ ናይ ስቶክ ማርኬት AI ድዩ ገለ ድዩ ብቐልጢፉ ብብዝሒ ገንዘብ ዝኣትዎ ዝነበረ፣ ብብዝሒ ገንዘብ ከዓ ካብ በዓል ዓዲ ዓረብ እዩ ዝመፅእ ክትብሎ ትኽእል ኢኻ። ስለዚ እዚ ሕጂ እቲ ምሕዝነት ስኒ ንኣሜሪካ እያ ትኸስብ ነይራ እምበር እሳቶም ኣይትኸስቡን እዮም ነይሮም። እቲ መማኽሪ ናይ ሄንሪ ኪሲንጀር ከዓ እሱ ማለት እዩ። ምስ ኣሜሪካ ምሕዝነት እንድሕር ኣለካስ እሳ ዜራ ዜራስ እሳ ከም ትኸስብ እያ ትገብር እምበር እቲ ምሕዝነት ምሕዝነት ትበሎ ኣላየንስ ወይ ያ ከምዚ ምስኦም ከም ትሰርሕ ፍሉጥ ትኹን ገለ ወይ ክንሕልወካ ኢና ኢላ ውሕስና ትሃብካ። ውሕስና ግን ኣለካ ድዩ የብልካን ኣብ ከምዚ ግዜኻ ትፈልጦ። ሕጂ ንኣብነት ከማን ኣብ ሃገሮም ኣብ መሬቶም ኮይኖም እንታይ እዮም ዝቃወምዎ ዘለዉ? ኣብ ክንዲ ንዓና ትከላኸሉስ ኣብ መሬትና ኮይንኩም ንእስራኤል ኢኹም ትከላኸሉ ኢሎም ከማን ብዙሓት ዝቃወምዎ ኣለዉ። ናቶም ኣብኡ ምህላው ዝያዳ ካብ ቀደም ማለት እዩ። ስለዚስ ኣብ መንጎ እዚአን ኩላተን ዓበይቲ ሃገር በዓልቲ ገንዘብን በዓልቲ ሚሊተሪን ተቐርቂሮም ኣለዉ። ንዓኦም ሚሊተሪ የብሎምን፣ ኖውሃው የብሎምን፣ ፕሮዳክሽን የብሎምን፣ ወላ ሓደ የብሎምን። ፕሮዳክሽን ኢትስ ኦልሞስት ዚሮ ክትብሎ ትኽእል ኢኻ። ሓደ ክልተ ይህልው እዩ፣ ኩሉ ክንፈልጦ ንኽእል ኢና። ግን ከምዚ ዓቢ ፕሮዳክሽን ፍሉጣት ዝኾኑሉ እዚኦም ዓድታት እንታይ እዮም ፕሮዲውስ ዝገብሩ ኣብ ስዑዲ ዓረብ እንድሕር ኢልካ፣ እንታይ እዮም ኤክስፖርት ዝገብሩ ስዑዲ ዓረብ እንድሕር ኢልካ፣ ወይ እቲአን ካልኦት ሃገራት ከማን ዘይቲ እዮም ክስታይ ኤክስፖርት ዝገብሩ ማለት እዩ ብሓፂሩ። እቲ ዘይቲ ክንብል ከለና ከዓ ንዶላር ክረኽቡ። ሕጂ እቲ ዘይቲ ጠጠው እንድሕር ኢሉ ክሸጥዎ ዘይከኣሉ ከዓ ንዕኦም ዓቢ ጠንቂ ክኾኖም እዩ፣ ውድቀት ናይ ኢኮኖሚ ክኾኖም እዩ ማለት እዩ። እንድሕር እዚ ውግእ ጠጠው ዘይበለ ፐርከ እቲ ሃብቲ ናቶም ዘይቲ እዩ። እቲ ዘይቲ ከዓ ኮፍ እንድሕር ኢሉ ክሸጥዎ ዘይከኣሉ ወላ ሓደ ኣታዊ የብሎምን ማለት እዩ ብሓፂሩ። ስለዚ ናብ መን እዮም ክሸጥዎ ክፍትኑ? እዚ ከዓ ፍሉጥ እዩ። መን እዩ ከዓ ብብዝሒ ዝወስደሎም? ቻይና። ቻይና ከዓኒ መርሓባ እያ ክትብሎም። ስለዚ ኣብዚ ኩሉ ጉዳይ ከማን ቀንዲ መን እያ ትስዕር፣ መን እያ ከዓኒ ትኸስብ ዘላ ካብዚ ውግእ እንድሕር ኢልና፣ ቻይና እያ ክሳብ ሕጂ ብብዝሒ ትኸስብ ዘላ። ቀዳማይ ነገር እሳ ስማርት እያ ነይራ ካብ ቀደማ። እንተ ከምዚኢታት መፅኡ ንሕና ኣብ ዘይጠንቅና ከይንኣቱ ኢላ ካብ ነዊሕ ዓመታት ገይራ ኖርስ ፓይፕላይን ካብ ቻይና ናብ ራሽያ ሰሪሓ ማለት እዩ። ካብ ራሽያ ብብዝሒ ትወስድ እያ። ሕጂ ከዓኒ ናይ ስዑድያ ከዓ ብዙሕ ጎዲልዋ ኣሎ። ሓንቲ ካብቲአን ዓበይቲ ሃገር ትወስድ ከማን ንሳ እያ ነይራ። ግን እንተ ከምኡ ኮይኑ ናብኦም ክሸጥዎም እዮም። በርከ ቻይና በቲ መገዲ ክትሓልፍ ይፍቀደላ እዩ። ውሱናት ሃገር እየን ክሓልፋ ዘይፍቀደለን። ኢን ኤኒ ኬስ ከዓኒ እቲ ዘርእየካ እንታይ እዩ? ብዙሓት ሕጂ ኣሜሪካ ትሓግዘና፣ ኣሜሪካ ሃገርና ትቐይር ገለ ይበሃል እንዲ ኣብ ገሊኡ ኣፍሪቃ ሃገር፣ ኣብ ገሊኦም ሕጂ ናይጀርያውያን ከማን ገሊኦም ከምኡ ይብሉ። ምዚ ዘሎ ቦኮ ሃራም ድዩ ገለ ፀገም ዘሎ ናይ እዚኦም ራዲካል ኢስላም ዝበሃሉ ቦኮ ሃራም ኣብ ናይጀርያ ኣብ ዝኾነ ኮመንት ተንብቡ ሓግዙና ገለ። ግን ኣሜሪካ ክትሕግዘካ ከላ እቲ ፕራይስ ትኸፍሎ ልዕሊ እቲ ሓገዝ ዝሃበትካ እዩ። መብዛሕትኡ ግዜ፣ ዳርጋ ኩሉ ግዜ ኣየነይቲ ሃገር ከኒ እሳ ዝሓገዘታ ጠጠው ኢላ ኣላ፣ ነብሳ ክኢላ ኣላ፣ ኣማሒሻ፣ ካብቲ ዝነበረቶ ተማሒሻ ኣላ። ኣብቲ ሂስትሪ ረኣይዎ እሞኒ ኣየነይቲ ሃገር እያ ናይ ብሓቂ ተሓጊሳ ናብ ጽቡቕ ከይዳ ዘላ? ካብዚአን ኩለን ሃገር ንፈልጠን ወላ ሓደ ክትብለን ትኽእል ኢኻ። ኩላተን ስኒ ዜርካ ዜርካ ናቶም ብገለ ክኣስሩኻ እዮም ዝፈትኑ ብሓፂሩ። ኦኬ፣ ንጀርመን ከማን ትርእይዎ ኣለኹም፣ ሓጊዛታ እያ ኣሜሪካ ድሕሪ ካልኣይ ውግእ ዓለም። ሕጂ ግን እንታይ ኮይንዎም ኣሎ? It's the same። ኣጣዒስዎም ኣሎ ኣብዚ እዋን እዚ ንብዙሓት። ብርከ እሳቶም ሕጂ ኣብዚ ኩሉ ነገር ናይ ራሽያ፣ ናይ ኡክራይን፣ ናይ ኢራን ግዳይ ናይ ኩላቶም ኮይኖም ኣለዉ። ኣውሮጳ፣ ጀርመን ጥራይ ዘይኮነስ ኣውሮጳ ከም ሓደ ክትብሎም ትኽእል እንዲኻ። ዝበዝሐ ጠንቂ ዘለዎ ከዓኒ ወይ ጉድለት ዘለዋ ናይዚ ኤነርጂ ከዓ በዓል ኣውሮጳ እየን። እሳተን ካብ ወላ ሓደ የብለን ዘይቲ። እሲኡ ከዓ ንውሑድ ሰሙናት እዩ ዝኣክል ኣብዚ ዘሎ ማለት እዩ። ወይ ድማ ብብዝሒ ገንዘብ ካብ ካልእ ሃገር ኢምፖርት ክገብሩ ኣለዎም ማለት እዮም። ስለምንታይ እንድሕር ኢልኩም ቅድሚ ሕጂ ራሽያ፣ ምስ ራሽያ ፅቡቅ ነይርዋ፣ ሕሱር ከዓ ነይሩ፣ ቅድሚ ናይ ኡክራይነ ዝፍፀም። ብሰንኪ ኣሜሪካ ናቶም ክሰምዑ ኢሎም ከዓኒ ደድሕሪኦም ምስ ራሽያ ተባኢሶም ማለት እዩ። ግን መን እያ ጎረቤት፣ መን እያ ራሽያ እንድሕር ኢልና ጎረቤት ኣውሮጳ እያ። ስለዚስ የጣዕሶም ኣሎ እዚ ኩሉ። ስለዚ ከም ሕጂ ከዓኒ መገዲ ከዓ ተዓፂሉ ካብ እዚ ዓዲ ዓረብ ኣሎራ ጥራሕና ክንተርፍ ኢና ማለት እዩ። ወይ ድማ ኣፀቢቑ ኩሉ ክኸብር እዩ። እቲ ድንገሚትል፣ እዚ ፈርቲላይዘር ከማን፣ እቲ ነቲ እኽልታት ዘድልየካ ነቲ መሬት ብብዝሒ ካብ ካልእ ሃገር ስለ ዝኣቱ፣ ካብ ራሽያ ከማን ኤክስፖርት ትገብሮ እያ እሳ፣ ወይ በዓል እዚ ዝተፈላለያ ሃገር ኣብዚ ኖርስ ኣፍሪቃ ድየን ገለ፣ መቸም በቲ መገዲ ክሓልፍ ዝግብኦ እዩ። ኦልሞስት 30 ካብ ሚእቲ ድዩ ገለ ብኡ እዩ ዝሓልፍ፣ ይገርመኩም። እዚ ከዓ ዓቢ ፀገም ኣምፂዎ ኣሎ ማለት እዩ ነቲ ጉዳይ። ቀንዲ ካብዚ ኩሉ ጉዳይ ትጥቃዕ ከዓ መን እየን? ኣውሮጳ፣ ኣፍሪቃ፣ ኤንድ ኦልሶ በዓል እዚ ኤሽያ፣ በዓል ቻይና ሓዲግካ እቲአን ካልኦት ሃገራት ናይ ኤሽያ ግን ፀገም ክረኽባ እየን ናይ ኤነርጂ ማለት እዩ። ድሮ ከዓኒ ኣብቲ ካልእ ቪድዮ ዝበልክዎ ከምዚ ሎክዳውን ዓይነት ገይረን ኣለዋ ወይ ዝተፈላለየ መደብ ገይረን ኣለዋ። ኣብቲ ካልእ ቪድዮ ገሊፀ ኣለኹ ዝያዳ። ስለዚ እቲ ሕውነት ክስታይ ስኒ ውፅኢቱ ሕጂ ኢና ንሪኦ ዘለና። ከማን ኣይ ክንሪኦ ኢና ብምንታይ ከመይ ከም ዝቕፅል እዩ። ግን እቲ ቀንዲ ዝበሃል ዘሎ ሕጂ እዚ ክሳብ ዕለት 6፣ ዕለት 6 ወሳኒ እዩ። ክሳብ ሽዑ እንዲ ኡልቲማቱም ሂብዎም ዘሎ ሕጂ መወዳእታ እዚ ትራምፕ፣ ክሳብ ሽዑ እንድሕር እቲ መገዲ ዘይኸፈትኩሞ፣ ብዝያዳ ክንድብድበኩም ኢና እንድዩ ዝብሎም ዘሎ። እዚአን ክልተ ክሳብ ሰለስተ ሰሙን፣ ግን እዚአን ሰሙናት ከዓ ወሰንቲ እየን። ነቲ ፉድ ፕሮዳክሽን ድዩ፣ እቲ ዋጋ ናይ መግቢ ድዩ፣ ናይ ኤነርጂ ክሳብ ክንደይ ላዕሊ ክኸይድ፣ ወይ ድማኒ እቲ ፋይናንስ ኢንዳስትሪ ከዓኒ፣ እዚ ኩሉ፣ እዚ ስቶክ ማርኬት ድዩ፣ ቢትኮይን ድዩ፣ እዚ ጎልድ ማርኬት ድዩ፣ እዚ ሲልቫ ማርኬት ኩሉ፣ ሽዑ ኢኻ፣ ድሕሪኡ ኢኻ ትሪኦ ከመይ ከም ዝቕፅል። ብሰንኪ ክቕፅል ድዩ እቲ ውግእ ወይ መፍትሒ ክረኽብሉ እዮም? ክሓፅር ድዩ ወይ ክናዋሕ እዩ? ኤንድ ሓደ ቻይኒዝ ፍሉጥ ሕጂ ኮይኑ ዘሎ ፕሮፌሰር የንግ እንታይ ኢሉ መሲልኩም? ቅድሚ 2 ዓመት ኦልሞስት እንታይ ኢሉ? ትራምፕ ከም ዝስዕር ኢሉ። ትራምፕ ኣብቲ እዋን እቲ ፕሬሲደንት ኣይነበረን። ኢራን ናይ ውግእ ናይ ኢራን ከም ዝጅምሩ ኢሉ ኮይኑ ኣብቲ ግዜ እቲ ማንም ሰብ ኣይኣመኖን። ትራምፕ ከም ዘይስዕር፣ ከም ዝኸስር ከዓ ኢሉ፣ ማለትስ ዓቢ ጌጋ ምዃኑ ናብ ኢራን ምእታው ከዓ ንዕኦም ከም ዘውድቖም ኢሉ ማለት እዩ። ከም ዘይስዕር ከዓ ኢሉ። እዚ ከዓ ሓቁ እዩ። ፕርኬ ከምዚ ንሪኦ ዘለና ኢራን ብጣዕሚ በርቲዓ ኣላ። እዚ ሰብኣይ እዚ ናይ ኢንግሊሽ፣ ኦሪጂናሊ ናይ ኢንግሊሽ መምህር እዩ። ግን በቲ ጌሚንግ ቲዮሪ ዝበሃል ኣሎ፣ እቲ ናይ ሂስትሪ ናይ ዝሓለፈ ኩሉ ካልኩሌት ጌርካ ከመይ ነይሩ ቅድሚ ሕጂ፣ ወዲ ሰብ ከመይ እዩ ኣተሓሳስብኡ፣ ኩሉ ናይ ፕሳይኮሎጂ ገለ ኢልካ ኩሉ እንድሕሪ ሓሲብካሉ እሱ ከምዚ ፕሮግኖዝ ይገብር፣ ፎርካስት ይብል ማለት እዩ። ተረዲእኩምኒ? ሕጂ ናይ ፎርካስት ናቱ ከዓ እንታይ ዝብል ዘሎ? ኣክቹሊ ኣብዚ እዋን እዚ እቲ ዝበለፀ ክብሎ ዝኽእል ትራምፕ እዚ ጉዳይ እዚ ብዝኾነ ካልእ መገዲ ክፈትሖ ነይርዎ። እቲ ጉዳይ ዝተወዲኡ እዩ። Actually already ኢራን ስዒሮም እዮም። ኣብዚ እዋን እዚ ስዒሮም እዩ ዝበሃል ዘሎ። ካብ ብሕጂ ዝመጽእ ጉዳያት እንድሕር ተቐጺሉ ንኣሜሪካ ዝያዳ ከዕንዋ እዩ። ኦልሬዲ ተሳዒራ እንድያ ዘላ፣ ግን ብሕጂ እንድሕር ቀጺላቶ ዝያዳ ነቲ ኢኮኖሚ ድዩ እምበሺ ከማን ምናልባት ከማን ኣብ ኣሜሪካ ዕግርግር ክፍጠር ይኸውን እዩ። ብርከቲ ዋጋ ኣጸቢቑ ክኸብር እዩ። እቲኦም ሰባት ከዓ ከምኡ ኢሎመዱን ብቐሊሉ ዝኾነ እዚ ፔትሮል ብቐሊሉ ብሕሱር እዮም ዝረኽብዎ ነይሮም። ተረዲኹምኒ? ብጋሎን እዮም ዝገዝእዎ እሳቶም። ንሕና ብሊትሮ ክንገዝኦ ከለና እሳቶም ብጋሎን እዮም ዝሓስብዎ። ተረዲኹምኒ? ብጣዕሚ ሕሱር እዩ ነይሩ ክሳብ ሕጂ ኣብ ኣሜሪካ። ናቶም ከ ኣለዎም፣ by the way፣ እሱ ከማን ክስታይ ሓደ ኣድቫንቴጅ ኣለዎም፣ ግን እቲ ሕሱር ናይ በዓል ስዑዲ ዓረብ፣ ናይ ዓዲ ዓረብ እዩ ንዕኦም ከዓ ቀንዲ ሃብቲ ነይሩ ክሳብ ሕጂ። ስለዚ እሱ ዝብል ዘሎ ባዕሎም ዓዶም ክዕንውዋ ማለት እዮም። እንድሕር ቀጺሎም ድማ ኣብ መሬት እንድሕር ጀሚሮም ከዓ ጭራሽ ኣይዋፅኦምን እዩ፣ ጠንቂ ክኸውን እዩ እዚ ይበሃል ኣሎ ማለት እዩ። ን ካልእ ዝብላ ከዓ ኣገዳሲት ነጥቢ ዝብላ ከዓ በርከ መብዛሕትኡ እቲ እሱ ዝበሎ ጽቡቕ ስለ ማለት ልክዕ ስለ ዝነበረ ማንም ሰብ ኣብቲ ግዜ እቲ ዘይኣምኖስ ኮይኑ ድማ ከምዚ ካልኩሌት እዩ ዝገብሮ እቲ ጉዳያት ማለት እዩ። ተረዲኹም? ጠንቋሊ ገለ ማለት ኣይኮነን፣ ግን ካልኩሌት እዩ ዝገብሮ። ይነግረካ ከዓኒ ጽቡቕ ገይሩ ኤክስፕሌን ይገብረካ እዩ። ጽቡቕ ገይሩ ከመይ ስለምንታይ ከምኡ ከም ዝሓስብ ዝኾነ ነገር እንድሕር ከምዚ እዩ ዝመስለኒ ክብለካ ከሎ ሎጂክ እዩ፣ ከም ማተማቲክስ እዩ ዘረድኣካ ማለት እዩ። ሓንቲ ጽብቕቲ ዝበላ ከዓ እሱ እንታይ እያ? እዚ ኑክሊየር ቦምብ ክሳብ ሕጂ ንብዙሕ ሰብ ዘፍርሖ ዘሎ ኢራናውያን ገለ ከማን ዝፈልጦም ኣለዉ፣ ምስኦም ከማን ክንደይ ዕሊለ ኣለኹ። የፍርሖም እዩ ንዕኦም። እሳ ጥራይ ከይትመጽእ ካልእስ ወላ ሓደ እቲኣ ኑክሊየር ቦምብ ጥራይ ከየውድቕዋ ኣብ ሃገርና እንድዮም ዝብሉ። ኩሉ ሰብ ከዓ ይፈርሕ እዩ፣ ብቲ ከባቢ ድዩ ኩሉ። ንሕና ከማን ማለትስ ቀሊል ኣይኮነን፣ ኣብ ኩሉ ጽልዋ ክህልዎ እዩ። እሱ ከማን ቀሊል ከ ኣይኮነን። ካብ ሕጂ ከማን ከቢዱ ዘሎ እሳ ከም ዘይትመጽእ ከዓ ከም ናይ በዓል ሂሮሺማ ኣሜሪካን ዝገበርዎ ኣብቲ ግዜ እቲ ኣብ ከባቢ ጃፓን ማለት እዩ ኣይመጽን እዩ እዩ ዝብል ዘሎ። ከምኡስ ኣይገብሩን እዮም። እስራኤል ከምኡ ትገብርኒ፣ ኣሜሪካ ከምኡ ትገብርኒ እያ። ግን ንኽወፁ ከዓኒ መጀመርያ ግዜ ኣይሰዓርናን ክብሉ ከዓ እዚኣ ጉዳይ እዚኣ ከባድ እያ። ስለ ሕጂ ከዓ መሊሱ ፈኪሩ ከምዚ ዝሰማዕኹሞ ኣፈራሪሕዎም ኣብ ክንደይ ኢንተርቪው ናብ ናይ ቀደም ዘበን ክንድምስሳ ኢና ዓድኹም፣ ናብ መሬት ክንድምስሳ ኢና፣ ናብ እንታይ ዝበሃል እምኒ፣ ናብ ናይ እምኒ ግዜ ስቶን ኤጅ እያ፣ ናብ ከምኡ ክንድምስሳ ኢና፣ ክንመልሳ ኢና ዓድኹም ወይ ጠጠው በሉ ክፈቱልና መገዲ እንዲሉ ብምፍርራሕ እንድዩ ዝገብሮ ዘሎ። ከም ያ፣ ማንም ሰብ ግን ኣይሰምዖን እዩ ዝኸውን። ኢራን ብጣዕሚ ክስታዮም ኣብ ከምዚ ዝንቀሳቀሱ ኣይመስሉን እዮም ዘለዉ። ክንሪኦ ኢና እቲ ኡልቲማቱም ቀሪቡ እዩ ክሓልፍ፣ ግን እቲ ቀንዲ ውሳነ ድሕሪኡ እዩ ዘሎ ማለት እዩ። ከምኡ ከዓኒ ሓንቲ ናይ ኣስትሮሎጂ ዝሰማዕኽዋ ከዓ ኣነ ከም ተወሳኺ ክነግረኩም፣ ኣስትሮሎጂ ኣይተኣምኑሉ እንትኾኑ ግን ኣብ ከምኡ ከማን እዚኣ ከምኡ ትገብር ሕጂ ሰበይቲ ናይ ኣስትሮሎጂ እያ እሳ፣ ተምፅኦ ብዙሕ ግዜ ልክዓ ትብሎ እንታይ ኢላ እሳ ከዓ ኔታንያሁ ክሳብ ወርሒ 8 ወይ ካብ ወርሒ 8 ክሳብ ወርሒ ኖቨምበር ክሳብ ወርሒ 11 ገለ ኣሎ ኣብ ናይ ኔታንያሁ ወይ ጭራሽ ክፍለዩ ካብቲ ናቱ ስልጣን ወይ ድማ ያ ገለ ክስታይ የለን ኣብዚኣ ምሳና ማለት እዩ። ከምኡ ዓይነት ክስታይ ኢላ ኣላ። ልክዕ ክትብሎ ኣይከኣለትን። ኣብቲ ናይ ኔታንያሁ ክስታይ ግን ከምዚ ዘሎስ ኣይተርፍን እዩ፣ ወይ እቲ ስልጣን ካልእ ክወስዶ እዩ ወይ ድማ ካብዚኣ ዓለም ምሳና ይህልውን እዩ ኢላ ከዓ እሳ ኣውፅኣቶላ። እዚኣ ናይ ወርሒ 8 ክሳብ ወርሒ 11 ንረኣዮ እሞኒ። ኦነስትሊ ግን ከምኡ እንድያ ትብል ነይራ ኣብቲ ቪድዮ። ሓቂ ክብለኩም ኣብ እቲ ኮመንት ከማን ሓዲገሎም ኣይነይቲ ዓመተ ምህረት ሎሚ ዓመት ማለት ድዩ ዝመፅእ ዘሎ ዓመት ኢለ ከዓ ሓቲተ። ግን ናይ ሎሚ ዓመት ክኸውን ኣለዎ፣ ፐርክ ዓመተ ምህረት ወላ ሓደ ኣይበለትን። ስለዚ እዚኣ ከዓ ሓደ ክብለኩም ኣይክእልን እየ፣ ግን ከም ተወሳኺ ኣጋጣሚ ሎሚ ስለ ዝሰማዕኹ ዓንተወይ ክብለኩም ይደሊ። ንዓና ኸን እንታይ ማለት እዩ እዚ ኩሉ እንድሕር ኢልና የሕዋተይ፣ ሓደ እዚ ጉዳይ እዚ እንታይ ዝበሃል ዘሎ፣ እዚአን 1 ክሳብ 2 ዓመት ከበዲ ክኾና እየን። ኢኮኖሚክሊ ድዩ ገለ ድዩ ብዙሕ ነገራት ክንሰምዕ ኢና። ድሕሪኡ ግን እቲ ነገር ዘግ ክብል እዩ። ስለምንታይ እቲ ዓለም ከም ብሓድሽ ሓድሽ ስርዓት ክገብር እዩ። ቅድሚ ሕጂ ሞኖፖል ፓወር እዩ ነይሩ። እዚ በዓል ኣሜሪካ ንኩሉ ዓለም ትከታተሎ ነይራ፣ ከም ወተሃደር፣ ከም ኢኮኖሚካል ፓወር፣ ከም ኩሉ። እዚ ግን ኣይከውን እዩ ኣብ መጻኢ። ኣብ መጻኢ ኸ እንታይ ክኸውን እዩ? እዚ ንኣብነት እዚ ፕሮፌሰር ያንግ፣ እዚ ወዲ ቤጂንግ፣ ወዲ ቻይና፣ እዚ ዝበልኩኹም መምህር፣ እሱ እንታይ እዩ ዝብል? ባይ ዘ ወይ እሱ ናይ ከምዚኢታት ክትሓቶ ከለኻ፣ ኣብ መወዳእታ ስዑድያን እስራኤልን ኣይፋተውን እዮም። ግን ከምዚ ሕጂ ዝጻልኡ ኸዓ፣ ኖ፣ ኖ፣ ይቕሬታ፣ ኢራንን እስራኤልን ኣይጻልኡን እዮም። ግን ከምዚ ሕጂ ኸዓ ከምዚ ነናቶም ክገብሩ እዮም ማለት እዩ። ኣይዳፋፈሩን እዮም። ኣይፋተውን እዮም፣ ኣይጻላልኡን እዮም፣ ኣይዳፋፈሩን እዮም። ግን ከም ነናቶም እቲአን ዓዲ ዓረብ ኩላትን በዓል ስዑድያ ድዩ፣ ኣቡዳቢ፣ እዚ ካታር፣ ባሕሬን፣ ኩሉ እቲ ከባቢ ዱባይ፣ እሱኢታት ክመቓቐልዎ እዮም። እቲ ከባቢ ስኒ ክልቲአን ሱፐር ፓወር ኣብቲ ከባቢ ክኾና እየን። ሓደ በቲ እስራኤል፣ ገሊአን ናብ እስራኤል ክጽግዓ እየን፣ ገሊአን ከዓ ናብ ዓዲ ኢራን ክጽግዓ እየን። ኩሉ እቲ ከባቢ ማለት እዩ። ድሕሪኡ ዝያዳ ሰላም ክርከብ እዩ ኢሉ እዚ ፕሮፌሰር ካብ ብሕጂ ይነግረና ኣሎ። ቀጻሊ ንዑ ክከታተሎ እየ። ዝኾነ ኣገዳሲ ዝኾነ ክነግረኩም ክፍትን እየ። ግን ዝያዳ ሰላም ክርከብ እዩ። ግን ሬስፔክት ከዓ ነንሕድሕዶም ክህልዎም እዩ ከዓ ኢሉ ማለት እዩ። ማለት ከምዚ ሕጂ እቲ ሓደ ከምዚ ጽልኢ ስለ ዘሎ ድማ ከዓ፣ ያ ትዕቢት ከዓ ኣሎ። ምሽ ኣለኩም ከምዚ ብሓጺሩስ ንኢራን ብቐሊሉ ዝድምስስዋ እዩ መሲልዎም። ብኸምኡ ከዓ እዮም ኣካይዶሞ እዚ ጉዳይ። ድማ እስራኤል፣ ኣሜሪካ፣ ሕጂ እዚ ኣሜሪካ ከምኡ ምግባራ ንባዕሉ ስኒ እቲ ኩሉ ደፋኢት እዚ ጉዳይ ግን መን እዩ ዝበሃል? እስራኤል እያ። ከምኡ እዩ ዝበሃል። ሕጂ ብኸምኡ ኸማን ብዙሓት ንኣሜሪካ እንታይ ኣውፅኦሙላ ማለት እዩ? ከም ላግፂ ድዩ ገለ ማለት እዩ? ዩስራኤል፣ ዩስራኤል፣ ዩስራኤል። ኣዞ ኣብ ክንዲ ኣይ፣ እቲኣ ኣይ ደምሲሶም US እና ናይ እስራኤል ኢሎማ ማለት እዩ። ተለኣኺት ናይ እስራኤል ማለት እያ። ብዙሓት ከማን እቲኣ ንእሽተይ እስራኤል፣ እቲኣ እስራኤል ንፈልጣ ኢና፣ እቲኣ ዓባይ እስራኤል ከዓ ኣሜሪካ እያ ይብሉ ማለት እዩ። ምልጋፅ ድዩ ወይ ከምዚ መታፈር ዓይነት ከምኡ ከዓ ንሪኦ ኣለና ማለት እዩ። ግን ከምኡ እንዳበልና ከዓ እዚ ፕሮፌሰር ያንግ ከማን ከምኡ ይብል እንድዩ፣ ከምኡታት፣ ግን እቲ ቀንዲ እስራኤል ከዓ ኣብዚ ጉዳይ እዚ ናታ ኢንትረስት ካልእ ኣለዋ። እስራኤል ተገዳስነት የብላን ኣሜሪካ ክሳብ ክንድዚ ክትዓቢ ወይ ንዓለም ቀጻሊ እስራኤል እያ ሞር በቲ ገንዘባ፣ በቲ ሓይሊ፣ በቲ ኩሉ፣ ሞር እሳኣ ሓያል ቀዳሚት ክትወፅእ ትደሊ። እቲ ዕላማ ስኒ ንምሸቱ ኣሜሪካስ ድሕሪኦም ክትርከብ እያ እዮም ዝደልዩ ኢሉ ከዓኒ እዚ ኣናላይዝ ይገብሮ ማለት እዩ። ሓቂ ሓይሽ ብጣዕሚ ብዙሕ ዝብል ይገርመካ እዩ። ኣብ ገሊኡ ኢንተርቪው ከማን ሓደ ኣሜሪካዊ ብጣዕሚ ሓሪቑ ከምኡ ምስ በለ፣ "እስኻትኩም ኣይሰዓርኩምን፣ ብዙሕ ነገር ካልእ እንድዩ ዝብል፣ ኩሉ እቲ ናትኩም ኢኮኖሚ ስኒ ከምዚ ናይ ሓሶት እዩ፣ ብክስታይ ብዕዳ ዝተፈጠረ ኢኮኖሚ እዩ፣ ኣብ ዕዳ ዝነብር፣ ብዕዳ ኢኹም ትነብሩ ዘለኹም፣ ኣብ ዕዳ ኢኹም ኩላትኩም፣ ኣሜሪካስ ዕዳ ማለት እያ፣ ኣብ ዕዳ ኢኹም ትነብሩ፣ ዕዳ ሳላ ካልኦት ሃገራት ኢኹም ከዓ ናብዚ በፂሕኩም" ኢሉ ብዙሕ እንድዩ ዝገልፅ። ኤኒዌይ ኣብቲ ኢንተርቪው ኣይትስዕሩን ኢኹም ገለ ምስ በለ፣ ድሮስኒ፣ እቲ ዘይምቕባልኩም እምበር ድሮ ኢራን እያ ስዒራ ዘላ ምስ በለ እቲ ኢንተርቪው ጠጠው ኣቢልዎ ሓሪቑ፣ እቲ ኢንተርቪው ዝገብሮ ዝነበረ ማለት እዩ። ኣብ ዩቲዩብ ኣላቲ ኣብ ቪድዮ፣ ብጣዕሚ ይገርም እዩ። እዚ ፕሮፌሰር፣ እቲ ዝብሎ ስኒ ንሪኦ ኣለና። ብዙሕ ነገር ከዓ፣ ያ ርድእ እንድሕር ሓሲብካሉስ ሓቂ ኢኻ ትብል ማለት እዩ። ብዙሕ ነገር፣ ክንሪኦ ኢና ከዓኒ ብሕጂ እንታይ ከምፃልና፣ እቲ ቀንዲ እሱ ዝብል ዘሎ ግን እቲ ወዲ ሰብ ዝሳቀይ ዘሎ ከማን ኣብቲ ኩለን ሃገራት ብዘየገድስ ኣበይ ናይ ሸነኽ እቲ ምስቃይስኒ ኣይንሪኦን ኣለና። ኩሉ እቲ ህዝቢ ናይ ኢኮኖሚ ዶ ናይ ገለ ናይ ገለ ኢኻ እንትዛረብ እቲ ቀንዲ ትራውማ ድዩ ዝፍጠር ኣብ በዓል ኢራን ክንደይ ሰብ፣ ኦልሬዲ 200,000 ሰባት፣ ክስታይ ኮይኖም ዓሪፎም ኣለዉ ይበሃል። በዚ ሰንኪ ውግእ ሕሰብሉ ኣብ ዝሓፂር ግዜ 200,000፣ ኤንድ ከምኡ ከዓ ብዙሕ ነገር ምሽ ኣለኩም ኣብቲ ካልእ ሃገራት ከዓ ከምኡ፣ ሶ እዚኢታት ከማንስኒ ኣብ ኮንሰንትሬሽን ኣብቲ ግምት ኣይእትዎን እዮም እቲኦም ዝውስኑ። እምበሺ እንድሕር ኣስተብሂልኩም እቲኦም ዝትከታተልዎ እዚ ናይ ኢኮኖሚ እቲኦም ዝወስኑ ከዓኒ እቲ ኩነታት እቲ ሳቶም ዝውስኑሉ ከም በዓል ትራምፕ ከማን ሕጂ ወፂኡ ኣሎ፣ ኣብ ሓፂር ግዜ ውሱን ስቶክ ማርከት ዝርከባ ስቶክስ ገዚኦም ማለት እዩ። ተረዲኹምኒ? ቀልጢፎም ሓንሳብ እቲ ገዚኦም ድሓር ከዓ ናብቲ ቀያይሮሞ ኣብ ሓፂር ግዜ ብሰንኪ እቲ ውሳነ ናቶም ስኒ መሊሶም እቲ ውሳነ ንሰብ ዝቐትል ዘሎስ መሊሶም ክንደይ ኣሽሓት ኣብ ሓፂር ግዜ ገይሮም ማለት እዩ። እቲ ገንዘብ በርከ ኣብቲ ስቶክ ማርከት ክትሪኦ ትኽእል ኢኻ። ኣብ ሓደ ለይቲ ወይ ኣብ ሓደ መዓልትታት ክንደይ ገንዘብ ናበይ ሰጊሩ ተረዲኹምኒ? ከምኡ ኸማን እዚ ናይ ወርቂ ሕጂ ንኣብነት እቲ ናይ ወርቂ ንባዕሉ እቲ ዋጋ ናይ ወርቂ ብዘይ ምኽንያት ኣይኮን ዝወርድ ዘሎ ተረዲኹምኒ? እዚ ከዓ ዝተፈላለየ ብዙሕ ምኽንያታት እንድዩ ዘለዎ ኣብ ካልእ ገሊፀ ኣለኹ። ግን ብጀካ እቲ ኣብኡ ዝገለፅክዎ ኸማን ዝያዳ ምኽንያታት ኣለዉ። ሕጂ እዚኣ ቪድዮ ከይትነውሕ እምበር፣ ግን ከምኡ ክተርፍ ማለት ከ ኣይኮነን። ወርቂ ማለት ኣሕዋተይ እዚኣ ከዓ መሊሰ ክርዳእኩም ከም ኢንሹራንስ ክንሪኦ ኣለና። ከም ኢንሹራንስ ክብለኩም ከለኹ ውሱን ከዓ ክህልወና ኣለዎ። ኣነ ኣብ ማንም ቪድዮ ኣይበልኩን ከምዚ ኣሽርፎ፣ ከምዚ ኩሉ ገንዘብካ ግበሮ፣ ኣብ ከምዚ ጥራይ ኣዋፍሮ ኣይበልኩን። ድማ ኣብ ወዲ ሰብ እንታይ ድዩ ቀሊል ኤክስፕላኔሽን እዩ ዝደሊ ዝኾነ ነገር። ድማ ሓደ ፕላን ክትህቦ እዩ ዝደሊ ወዲ ሰብ። ናይን እስኻ ኢኻ ግን ወሳኒ ናይ ገንዘብካ፣ ኣነ ኣይኮንኩን እዝን እዝን ግበር። እቲ ኩነታት ክነግረካ ክእል እየ ከምቲ ኣብቲ ቪድዮታት ዝብሎ፣ ግን እዚ ግበር እዚ ትግበር ግን ኣይብለኩምኒ ኣነ። እዚኣ ከዓ ኩሉ ግዜ ኣብ ዝኾነ ቪድዮ እየ ዝብላ፣ እዚኣ ግበሩ እዚኣ ኣይትግበሩ ክብለኩም ኣይክእልን እየ። ኣነ ከምዚ ምስ ገበርኩ እንድሕር ኢለ ናተይ እየ ዝዛረብ ዘለኹ። እቲ ወሳኒ ናይ ገንዘብካ ግን ንስኻ ኢኻ። ኦፍ ኮርስ ወርቂ ቅድሚ ዓሚ ገዚእኻ ነርካ እንተትኸውን ዝያዳ ጽቡቕ ነይሩ። ኣነ ቅድሚ 3 ዓመት ብዛዕባ እዚኢታት ተዛሪበ ነይረ። ተረዲኹምኒ? ኣብ ቪድዮታት ኢለ ነይረ። ኣብቲ ግዜ እቲ ግን ማንም ሰብ ኣይኣምነካን እዩ። ጠቒሰ ኣለኹ። ብሩር 17 ነይራ። ሕጂ ሎሚ ቅነ ኣብ ድኳን ክትገዝኣ ከለኻ 88 እያ። ኣብቲ ክስታይ ክትሪኦ ከለኻ ሕጂ ሎማዓልቲ ክንደያ ነይራ? 63 ድያ ገለ። እሱ ግን ኣብቲ ኢንተርኔት ትሪኦ ኣይኮንካን ከዓ ኣብቲ ድኳን ትኸፍል። ኣብ ድኳን ኩሉ ግዜ ዝያዳ ኢኻ ትኸፍል። እዚ ርድኢት ከዓ የብልናን። ኣብቲ ኢንተርኔት ዘሎ እቲኣ መዓልቲ እቲኣ ዋጋ ዘላታ ኣብቲ ያ ስቶክ ማርከት ክትብሎ ትኽእል ኢኻ፣ ኣብቲ ናይ ወርቂ ዕዳጋ፣ ስፖት ፕራይስ ይበሃል፣ ስፖት ፕራይስ ይበሃል። እቲኣ መዓልቲ ዘላታ ፕራይስ። ልዕሊኡ ግን ኣብ ድኳን ክትከፍል ኢኻ። ኣብ ዴፖ እንድሕር ክትገብሮ ኮንካ ከማን ኣብ ዴፖ ክትገዝእ ከለኻ ከማን ልዕሊኡ ኢኻ ትኸፍል። ልክዕ ኣብ ኢንተርኔት ዘሎ እንድሕር ከምኡ ከፊልካ ዳ እቲኦም ድኳን ዳ ብምንታይ ክነብሩ? ተረዲኹምኒ? ስለዚ፣ ከም ዶላር ከማን ክንድዚ ኣላ እንድሕር ኢሎምኻ፣ ዝያዳ ኢኻ ትኸፍል ኣብ ባንኬትካ። ከምኡ ክትቆፅሮ ኣለካ። ስለዚ የሕዋተይ ሓደ ሓውና እንታይ ፅሒፍኒ ብሰንኪ ክንደይ ኣብ ዕዳ ኣትዮም ዶ ገለ ዶ? ዋ፣ መን እዩ ኣብ ዕዳ ኣትዩ እስከ በጃኹም ንገሩኒ። ኣብዚ ሽምኩም ሕደጉለይ። ብሰንኪ ከዓኒ እንታይ ስለ ዝበልኩ እየ ከዓ፣ ሓቂ ሓይሽ፣ ቀሊል እዩ ኩሉ ግዜ ነቲ ሰብ ከምዚ ኢልካ ከምዚ ጌርካ እቲ ሓላፍነት ባዕልኻ እዩ ዘለካ። ኣብ ዝኾነ ቪድዮ ናተይ ከዓ ከምኡ እየ ዝብል። ኩሉ ከዓ ኣብ ሓደ ትግበሮ እየ ዝብል። ኣብ ሓደ ትግበሮ። ስለዚ ኣነ፣ ሰብ ዝኸሰበ ጥራይ ዝፈልጥ ክሳብ ሕጂ ካብዚ ናተይ ምኽሪ ናይ እዚ ድዩ፣ ናይ ካሕሳ ድዩ፣ ናይ ታክስ ዲክላሬሽን ድዩ፣ ናይ ክንደይ ቪድዮ ሰብ ዝኸሰበ ጥራይ ዝፈልጥ። እዚ ሰብ እዚ ከዓኒ ሓደ ሰብ መፅኡ ይንገረኒ፣ ብሰንኪ እዚኣ ቪድዮ፣ ኣብቲኣ ቪድዮ ዝበልክዋ ከዓ ኣምፅኡ የስምዓኒ፣ የርኣየኒ። እንታይ እዩ ኣኽሲርካ? እንታይ ካባይ ስለ ዝሰማዕኻ? ናይ ወርቂ እንድሕር ኮይኑ ኖርማል እዩ፣ ኖርማል እዩ። ናይ ወርቂ ደኣ ላዕልን ታሕትን ከም ዝኸይድ ኩላትና ንፈልጦ ኢና። ሕጂ ከዓ ከምኡ ኣሎ ምሽ፣ ወሪዱ ኣሎ በሉ። ብዙሓት ሕጂ ብሕልፊ እዚኦም ቻይናውያን ገለመለ ኩላቶም ሕጂ ከዓ መሊሶም ይገዝኡ ኣለዉ። ሕጂ ክትገዝኣሉ ግዜ እዩ። ፅንሕ ኢላ ክትውስኽ ኮላ ከዓኒ ሱቕ ትብል ግዜ እዩ። ኣብቲ ገንዘብ ዘለካ፣ of course ኣብ ገንዘብ ዘለካ ጥራይካ ትገዝእ፣ ግን ኣብ ከምዚ እዋን እዩ ግዜኻ ክትገዝእ ዘለካ። ብሕጂ ክውስኽ እዩ ዝበሃል ዘሎ። ማንም ሰብ ክብለካ ግን ኣይክእልን እዩ ክሳብ መዓስ እዩ ዝውስኽ፣ መዓስ እዩ ዘይውስኽ፣ መዓስ እዩ ኸ ዝወርድ። ድማ ወርቂ ብሩር ክውስኸልካ ወይ ክጥርየልካ ጥራይ ኢልካ ኣይኮንካን ትሕዞ። እቲ ገንዘብ፣ እቲ ቫልዩ ናይቲ ገንዘብ ክጥመረልካ፣ ክእሰረልካ፣ ብኢንፍሌሽን ከይብላዕ ኢልካ ኢኻ ትገዝኦ። ሎሚ ቅነ ብዝተፈላለየ መገዲ ምኽንያት ዶላር ቁሩብ ናብ ላዕሊ ስለ ዝኸደድ፣ እዚ ኸማን ናይ ግዜያዊ ጉዳዩ፣ by the way፣ ወርቂ ጎዲሉ ኣሎ፣ እዚ ብሩር ከዓ ከምኡ፣ እቲ ካልእ ኸማን ከምኡ ክትብሎ ትኽእል ኢኻ። ኩሉ ግዜ እቲ ዝበለፀ ኣብ ዝተፈላለየ ገንዘብካ ክትመልቕሎ እዩ። እቲአን ኩሉ ግዜ ከዓኒ ኣብ ዝተፈላለየ እንድሕር መቒልካዮ ከዓኒ ኢኻ ትዕወት። በርከት እቲ ሓደ ላዕሊ ክኸይድ ከሎ እቲ ሓደ ታሕቲ ይኸይድ። እቲ ዝበለፀ እንታይ ዝበሃል? ገዛውቲ ድዩ፣ መሬት ድዩ፣ ሓደ ስቶክ ማርኬት ድዩ፣ ቢትኮይንስ ድዩ? ቢትኮይን እቲ ውሑድ ኢኻ ትገብር፣ በርከ ቢትኮይን ላዕሊ ክኸይድ ይኽእል እዩ፣ ታሕቲ ከዓ ክወርድ ይኽእል እዩ። ኣብዚ እዋን እዚ ፅቡቕ እዩ ዝበሃል ዘሎ፣ ክውስኽ እዩ። እንድሕር ሕጂ ኣቲኻ ኸማን ፅቡቕ እዩ፣ በርከ እቲ ዋጋ ደሓን እዩ ዘሎ፣ ግን ብሕጂ ከዓ ከም ዝውስኽ ይግመት ኣሎ። ናይዚኣ ሕጂ ሰዓት እየ ዝብለኩም። እተው ግን ኣይብለካን እየ፣ ወስኽ ኣይብለካን እየ፣ ኣብኡ ጥራይ ግብሮ ኣይብለካን እየ። ውሑድ ኢኻ ኣብኡ ትገብር፣ ተረዲእኩምኒ? ካብ ኩሉ ከዓ እቲ ዘየድልየካ ኢኻ ኣብኡ ትገብር። ፅባሕ ንኮ ከሲረ ከዓ ከይትብል። ኦኬ፣ ስቶክ ማርኬት፣ ናብ ዝተፈላለየ ኩረንሲ፣ ንኣብነት ስዊትሳ ፍራንክ፣ ሽቫይትሳ ፍራንክ፣ ያ፣ ዶላር ቁሩብ እንድሕር ሒዝካ፣ ናይ ኖርወይ ዲኻ ቁሩብ ትሕዝ፣ በብሑ ውሑድ ከማን ስኢታት ከማን እንድሕር ጌርካ ፅቡቕ እዩ። ኣብ ኦይሮ ጥራይ እንድሕር ኣለካ፣ ኦይሮ እንድሕር ኣለካ፣ ኣብ ዓዲ ዶላር ዘለዎ እንድሕር ኣለካ ከዓ ናይ ስዊስ ፍራንክ ዲኻ ትገዝእ። እዚ ግን ናትካ ውሳነ፣ it depends also ክንደይ ኣለካ፣ ተረዲኹምኒ? ኩሉ ግዜ ኣብ ምሽቃጥ፣ ኣብ ምልዋጥ ዝኾነ ነገር ከዓ ገንዘብ ትኸስር ኢኻ። 10 ግዜ እንድሕር ሕጂ ገንዘብካ ናብ ዝተፈላለዩ ለዊጥካዮ ክትከስር ኢኻ። እዚ ኸማን ኣይንዝክሮን ኢና ንሕና። ከምዚ ውሑድ እዩ ዝመስለና፣ ግን ብዙሕ እዩ ዝቕንስ ቀጻሊ። ሕጂ ንኣብነት ዶላር ነይርካ ናብ ኦይሮ እንድሕር ጌርካዮ፣ ፅንሕ ኢልካ፣ "ኦ፣ ኒ ዶላር ሳይደሊን ናብ ፍራንክ ክቕይሮ እየ መሊሰ" እንድሕር ኢልካ፣ ክንደይ ከሲርካ ኣለኻ? ናብ ሓደ ቀይርካ ከዓ ጠጠው ክትብል ኣለካ። እዚ ርድኢት የብልናን፣ you know፣ so ኣነ እቲ ዓቕመይ ይነግረኩም ኣለኹ። እንድሕር እስኻትኩም ግን ብሰንኪ ገለ ክትብሉ ንጀሚርኩም፣ ዋ፣ እሞ እንታይ እሞ ክገብረኩም ኣነ? ግበሮ ዝበልክኻ የለን። ኣነ ንማንም ሰብ፣ ኣነ ዝበለ ሓደ ዝኸስብ ኩሉ የለን። ብሰንኪ ክትከስር ኣይትኽእልን ኢኻ፣ ተረዲኻኒ? ማንም ሰብ ካባኹም ከዓ ዝኸፈለኒ የለን። ስለዚ ስኒ ከምኡ ሓደ ኣብ ዩቲዩብ ሰሚዐ ኢልካ ብሰንኪ ክትብል ኣይትኽእልን ኢኻ። ኣየናይ ኮርስ ኣኽፊለካ፣ ኣየናይ ክስታይ ኣኽፊለካ። ኢቭን ኮርስ እንድሕር ወይ ምኽሪ እንድሕር ሂበካ፣ ብሓፈሻዊ እየ ከማኽረካ ዝኽእል እምበር፣ ኣንኳይ ኣነስኒ እዚኦም ክኢላታት ናይ ስቶክ ማርኬት ከማን ክኸውን እዩ እዮም ዝብሉ እምበር፣ ክኸውን እዩ ኣይብሉን እዮም። እቲ ዕድል ኣሎ እዮም ዝብሉኻ፣ ዕድል ኣሎ፣ ግን ኣንጻር እቲ ዝበልዎ ከማን ክመጽእ ይኽእል እዩ። በርከ ኩሉ ግዜ እንታይ ከም ዝፍጸም ኣብ መጻኢ ግዜ ኣይትፈልጥን ኢኻ። ሕጂ ንኣብነት ኣብ ስቶክ ማርኬት ኣብዚ እዋን እዚ ቶታሊ ኮንፊውዚንግ እዩ ዘሎ። SP 500 ከባቢ 7 ካብ ሚእቲ ድያ ገለ ጎዲላ ኣላ። እቲ ጽቡቕ ዝኸይድ ዝነበረ ናብ ታሕቲ ጎዲሉ ኣሎ። ከምኡ ማይክሮሶፍት ጎዲላ ኣላ። ሕጂ ክስታይ ክዝክረን ኩለን ቁሩብ ክብድ ዝበለ እዩ፣ ግን ብዙሓት ጽቡቕ ዝኸዳ ዝነበራ። ተረዲኹምኒ? ክንደይ ዓመታት በዓል ኔስትለ ወዲቐን ኣለዋ። ሕጂ እንታይ ኢኹም ትብሉኒ ዘለኹም? ማንም ሰብ ክብለካ ኣይክእልን እዩ። ሕጂ ስኒ ቅድሚ ቁሩብ ኣዋርሕ ኔስትለ ጽቡቕ እዩ፣ ኩሉ ግዜ ጽቡቕ ናብ ላዕሊ እዮም ዝኸዱ እንድሕር ኢለካስ፣ ቅድሚ ሕጂ ከምኡ ስለ ዝነበረስ፣ ኣብዚ እዋን እዚ ኣጋጣሚ እንድሕር ወዲቑ እንታይ እሞ ክገብር ኣነ? ተረዲኻኒ? ስለዚ ስኒ እዚ ከምዚ ክትብሉ ከለኻስ ንነብስኻ ኢኻ ትዕሹ ዘለኻ እምበር ንዓይ ኣይኮንካን። ድማ ሓላፍነት ኩሉ ግዜ ኣባኻ ድለዮ። ቅድሚ ንኻልእ ምኽሳስካ ኣባኻ ድለዮ። እዚ ክሲ ንኻልኦት ትኸሱ ኩሉ እዚኦም ከምኦም ሰባት መብዛሕትኡ ግዜ ሓላፍነት ሓደ ኣይደለኻን ክትወስድ። ካልኣይ ነገር ከዓ እቲ ወዲ ሰብ ህኩይ እዩ፣ ብተፈጥሮኡ ህኩይ እዩ። ወዲ ሰብ ህኩይ እዩ። ህኩይ ስለ ዝኾነ ከዓ እቲ ሓደ ሰብ እቲ ስራሕ እቲ እሱ ክገብሮ ዝግብኦ ንኻልእ ከስርሖ ይደሊ። ከምዚ ኣነ ብነፃ ኣብዚ ዘስማዓኩም ዘለኹ ኩሉ ንኻልእ ሰብ ብኡ ከዓ ካብ ብነፃ ይደልዮ። ክኸፍል ኣይደሊን፣ ክሓስብ ኣይደሊን። ሰሚዑ ጥራይ እቲ ሰብ ዝበሎ ክገብሮ ይደሊ። እሱ ከምኡ ምስ ገበረ ከዓ መታን ብቐሊሉ እስኻ ኢኻ ብሰንክኻ እየ ክብሎ ሓደ ዘይሕለፈሉ። ከምኣ ማለት እያ ከዓ እዚኣ ናትካ ሓወይ ማዕረይ። ሶሪ፣ እዚኣ ስኒ ሪጀክትድ፣ እዚኣ ኮመንት መሊሰልካ ኣለኹ እንዴ። እቲ ሰብ ዝበልካዮም ከዓ ብሰንከይ ዝኸሰሩ ኣምፃዮም ኢኻ። ደስ ምስ በለኒ ክፈልጥ። ናይ ወርቂ እንድሕር ኮይኑ ከዓ፣ ቀጣ ዘይዛረቡኒ ኣበየ ኣማኺረዮም? ንዓይ ከ ክንደይ ከፊሎም እኒኦም እዚ ኩሉ ክሲ? እዋ፣ ግርም እዩ እኳኒ። ዋይ፣ መቸም። ባይ ዘ ወይ፣ ክሲ ከዓ፣ ክስን ካሕሳን፣ እቲ ቀንዲ ጠንቂ ኮይኑ ዘሎ ከዓ ኣባ ሕጂ USA እንድሕር ሳክት ወፅያ፣ እዚ ፕሮፌሰር ዝብሎ ከማን ሕጂ ዘኪርዮ፣ መሊሰ፣ እንድሕር ሳክት ወፅያ USA ክንደይ ካሕሳ ክትከፍል ኣለዋ ናብ ኢራን? ካሕሳ ከይከፈልኩም ከዓ እዚ መገዲ ዕፅው እዩ ንደቂ ኣሜሪካ ክብሎም እዩ። ብርግፀኛ እዚ ከዓ ፍሉጥ እዩ። ስለዚ ኩሉ ወዮ እዩ ንኣሜሪካ ሕጂ። ጠጠው ኣቢላታ ውግእ ካሕሳ ኣሽሓት ኣለዋ። ቀፂላቶ ሰባ ኣብ ዓዳ ዕግርግር ክፍፀም ይኸውን እዩ። ብሰንኪ ክብሪ ማራ ክንደይ ኦልሬዲ ልዕሊ 2,000፣ 2,000 ድዮም? 2,000 ሰባት ኣብ ኤርፕሌንስ፣ እዚ ናይ ነፋሪት ቢዝነስ ገለ ኤርፖርት ዝሰርሑ ዝነበሩ ድሮ ኣብዚአን ቁሩብ ሓፂር ሰሙናት ወፂኦም ኣለዉ ስራሕ። ሕሰብሉ። ከምኡ ከዓ ክንደይ ካልኦት ኢንዳስትሪስ ሕጂ ክንሰምዕ ኢና። ኣብ ጀርመን ድዩ ገለ ኣብ ሉፍታንዛ ኣላ ሓንቲ ትሰርሕ ዝፈልጣ፣ ክንደይ ፍላይትስ ኣይከዱን እዮም ዘለዉ፣ ኣይከዱን እዮም፣ ጠጠው ኣቢሎሞ ብሰንኪ ኬሮሲን። ኬሮሲን ከዓ ኣፀቢቑ ከቢሩ ኣሎ። ሕጂ እንድሕር ከምዚ ቀፂሉ ከዓ ትኬት ኣፀቢቑ ክኸብር እዩ። ከማን ከምዚ ናይ ስቶክ ማርኬት ክኸውን ይኸውን እዩ እቲ ቲኬት። ምሽ ኣለኩም ከከም እቲ ናይ ዘይቲ ጉዳይ ዘሎ እቲ ዋጋ ስኒ ኢንስቴብል ክኸውን እዩ። ሕጂ ትማሊ ብ200 ትረኽቦ ዝነበርካ ቲኬት፣ ብ600 ወይ 450 ትረኽቦ። ተረዲኹምኒ? ሃንደበት፣ ፐርከ እቲ ኩነታት ናይ ዓለም እዩ ዝኸይድ ማለት እዩ። ከምኡ ይብሉ ኣለዉ። ከምኡ ከዓ መን እዮም ብከምኡ ከዓ ክስታይ መገሻ ክቕፅል ዝኽእል ወይ ክዝውር ዝኽእል? ከመይ ገይሮም እዮም ኣየር ክመልኡ? እቲ ሰብ ክንድኡ ክንደይ ከመይ ገይሩ ክኸፍል? እዚ ከም ተወሳኺ ክብለኩም ይደሊ። ኢን ኤኒ ኬስ የሕዋተይ፣ እዚ ዝኾነ ሕቶ ዘለኩም፣ ኢልክና ብዩቲዩብ ዶ ብገለ ዘይኮነስ፣ ቅድሚ ሕጂ ከማን ካልእ ሓፍትና ኢላትኒ ብሰንኪ ሓንቲ ዩቲዩበር ኩሉ ኦይሮ ዝነበረስ ናብ ዶላር ቀይሮ እዩ ኣጣዒስኒ ድያ ገለ ኢላ። ኦፍ ኮርስ ጌጋ እዩ፣ ግን ናትኪ ጌጋ እዩ፣ ናይቲ ዩቲዩበሪን ጌጋ ኣይኮነን። እስኺ ካብኡ ተበጊስኪ ናትኪ ሪሰርች ክትገብሪ ይግባኣኪ። በዓል ዩቲዩብ ክትርድኣኩም ዘሎ ብዘይገድስ መን፣ ኣነ ድየ ካልእ ሰብ ድዩ፣ መበገሲ ናይቲ ጉዳይ ዝህበካ። ተረዲኹምኒ? ሕጂ ንኣብነት ዝኾነ ሕቶ እንድሕር ኣለካ፣ ንኣብነት ናይ ወርቂ ድዩ፣ ኣበይ ክገዝእ፣ ክንደይ ክገዝእ፣ ወይ እንታይ ይሕሸኒ፣ ብሩር ዶ ወርቂ፣ ወርቂ ጥራይ ዶ ወይ ብሩርን ወርቅን፣ ዝኾነ ከምዚ ሕቶ፣ እንታይ ዓይነት ከኒ፣ ከመይ ገይረ ክገዝእ፣ ኩሉ እቲ ቪድዮታት ኣሎ እንዶ። ዝኾነ ሕቶ ዘለካ ግን፣ ክትሓተኒ ትኽእል ኢኻ። ግዜ ቡክ ክትገብር ትኽእል ኢኻ። ክትሓተኒ ብነፃ ዝበሃል የለን ድሕሪ ሕጂ። ድሓር ከዓ ተገልቢጥኩም ብሰንኪ ክትብሉኒ ናይን ቡክ ክትገብር ትኽእል ኢኻ። ኣነ ኸማን እቲ ቪድዮታት እንድሕር ኣስተብሂልኩም ናይ ከምኡ ድሮ ቀኒሰዮ እየ። ካልእ ሓሲበ ነይረ ሞር ናይ ስቶክ ማርኬት ድየ ናይ ገለ ብዙሕ ከምፃልኩም፣ ግን ናይ ከምዚ ናይ ወርቅን ብሩርን ክንደይ ክስታይ ዝገበርኩ ንዘይረኣይ ከዓ፣ ንዘይትግደስሉ ኣይቅፅሎን እየ ማለት እዩ ብሓፂሩ። ሶ እቲ ዝበለፀ እንታይ ክትገብሩ ትኽእሉ? ቀጣ ተገዳስነት ዝኾነ ናይ ዝኩሉ ቪድዮታተይ ዘሎ ብዚ፣ እዚ ኸማን ብሓፈሻዊ ምኽሪ እየ እምበር፣ ናይ ፋይናንሽል ኣድቫይስ ዝበሃል ኣይኮንኩን ዝህበካ። ተረዲኹምኒ? እስኻ ግን ካብኡ ተበጊስካ ብዙሕ ክትከስብ ትኽእል ኢኻ። ብዙሕ ከዓኒ ኣንፈት ኣለካ ማለት እዩ ብሓፂሩ። ተረዲኹምኒ? ሶ ከምኡ ክስታይ ክብለኩም ይደሊ። ዳይሬክት ኮንታክት ትገብሩኒ። እዚ ኢንቮይስ ብሓሳብ እዩ፣ ብፀሊም ገለ ከዓ ኣይኮነን። ከምኡታት ኣይደሊን እየ። ሓሳብ ትወሃበሉ ማለት እዩ። ኤንድ ከምኡ ከዓ ዝኾነ ካልእ ሕቶ፣ ሓደ ሕቶ ኣለኒ እሞ ተመለስኒ፣ ክሳብ ሕጂ እንዲኹም ትፅሕፉለይ። ንዕኦም ከማን ከምዚኣ ክብለኩም ይደሊ። ዝምለሶ ሰብ የለን ብሕጂ። ሶሪ፣ ትርእይዎ ኣለኹም እቲ ኮመንት ከማን። ኣይ ሆፕ ክትርእይዎ ኣብቲኣ መወዳእታ ቪድዮ እዩ ለጢፍዋ ዘሎ። ኩላትኩም እቲኦም ብዝኾነ መገዲ ካባይ ዝኸሰብኩም ከዓ ፅቡቅ ጌርኩም መልስሉ ኢኹም። ተረዲእኹምኒ? ሓንቲ መወዳእታ ምስላ ከዓ ክህበኩም። Ein geschenkten Gaul guckt man nicht in den Maul። ቀደም ኣብቲ ሃገረሰብ እንታይ ይገብሩ ነይሮም? ከምዚ ብዕራይ ወይ ኣድጊ ወይ በጊዕ እዮም ከም ህያብ ዝወሃቡ ነይሮም። ተረዲእኻኒ? ሓደ ፈረስ ብህያብ ዝመጻካ ከዓ ስኑ ኣይትፍትሾን ኢኻ ይበሃል። ከምኡ ከዓ እዩ እዚ። ተረዲእኻኒ? እዚ ብጥርሑ ትረኽቦ ኣለኻ። ማንም ካባኹም ዝኸፈለ የለን። ኣሎራስ እንታይ ኻ ብሰንኪ ዶ ብገለ ዶ? ቀዳማይ ነገር እቲ ዝኾነ ዘምፅኦ ተጠንቂቐ እየ ዘምፅኦ ኣነ። ስለዚስ በጃኻ ጭብጢ ኣምፃለይኻ፣ ንመን እየ ኣጋጌዮ ድማ ካብ ጥርሑ ዝኾነ ስኒ ናትኩም ጉዳዩ ክብለኩም ይደሊ። እሱ ማለት እዩ ከዓኒ እዚ ምስላ። ህያብ ዝመጻካስ መሊስካ ክስታይ ትገብሮን ኢኻ። ከም ህያብ እየ ሂበኩም ኣነ እኳ እዚ። ተረዲኻኒ? እስኻ ግን ተገልቢጥካስ ብሰንኪ ክትብለኒ ከለኻስ እንድዒ ኣየተሓሳስበካን? እስከ ቁሩብ ምስ ነብስኻ እሂም እሂም ተባሃሃል። ወይ እንታይ ካልእ ሕሪቕካ ነይሩ እዩ? እዚ ኮመንት ምፅሓፍካ ብጣዕሚ ኣሰንቢድኒ፣ ገሪምኒ። ግን ደሓን፣ ከምቲ ሓንቲ ሓፍትና ዝበለቶ ረጒድ ቆርበት እዩ ዘድልየካ ኣብዚ ናይ ሓበሻ። ናይ ብሓቂ ከምኡ እዩ። ረጒድ ቆርበት ከማን ጥራይ ኣኽለካን እዩ። ዳብል እንተ ኣኺልካ እዩ ከማን። Anyway, thank you. Bye. ብሩኽ መዓልቲ። ሰሰናዩ ትምነየልኩም። እዚ ኩሉ ዝብለኩም ዘለኹ ከዓ ተስፋ ይገብር ክጠቕመኩም። ሞር ከም ሰርቪስስ እየ ክገብር ዝደሊ ድሕሪ ሕጂ። እዚ ስቕ ኢልካ ቪድዮ ሰሪሕኻ ንዘይትመስገነሉ ክቕንሶ እየ ወይ ኮርስስ ገለመለ ከምኡታት እየ ዝገብር። ኣይ ሆፕ ግን እዚ ዘሎ ክሳብ ሕጂ ኩሉ ክትጥቀምሉ ክሕግዘኩም፣ ኩላትኩም ዝኸሰብኩም ከዓ ዝተጠቐምኩምሉ ዝተዓወትኩም ኣብ ታሕቲ ክትምልሱለይ ተስፋ ይገብር። Thank you. Bye.